بسم أبون ودين منفس قدسين حدا أملاك آمين. نفس سمايات نبر ربنا اسمك يقدس من قصغات مساء فاركا خمتي أف سماي كومونا مدريقون نعلات انجرنا لومي هبنا نحنا نزبدلنا بدلهم كم زحرقنا اللهم بدلنا حرقلنا كاب كفو أرحنا برفتنا يتأتوانا من قسن حيلن كبرن نزل عالمنا تكايم آمين. ووجزتنا مريم بن قدوس جبريل ملاك سلامتا سلام نبلكي بحلنا خي دنقليخي بسقاخون دنقليخي أدى إغزابير صاغو سلام نبلكي نسغي كاب كلنا نستبرغتيخي فراكر سغي يسوس كريستوس أملاحنا ونبرغي وابنتسقى إغزابير مساخيو وفسيتي داسي بلكي حتيتنا من تخسريلنا حمام كل دماء إغزابير من تخفوس نافور ودغي يسوس كريستوس من تخلو محرات لمني آمين آمين آمين. سلام إغزابير مس كل خاتكم يقوم نكو إغزابير عملا سلام أصنحنا نيلو معنتي أرسنا كاب وانجيل لوقاس معراف 13 فغدي 24 كخوني جن كاب فغدي 22 كساب فغدي 24 كم بقولكم يعني اتقال كم زيبل بدحرزي يسوس ناب يروساليم كخير كله كاب كتماتات عدتاتن نامهارة يحلف نبرة حادث سبعي كا قويتاي اتوم زدحنوس وحداد ديوم بلو نسوخاء خمزي بلوم بتات سباب أفدقان مئتاو تقادلو مغنياتو بزحات كآتو خداليو إيوم جنا أي كخؤلون إيوم أبلوكم اللخو كدك معي بتات سباب أفدقان مئتاو تقادلو مغنياتو بزحات كآتو خداليو إيوم جنا أي كخؤلون إيوم أبلوكم اللخو سلا تقالوا إغزابير زخبرن السمسكننا إغزابير وعلوي مهارنا لومي انتهي مسيلكم ودسب منفساوي هيوات نخطري أقللي زمسل بوزحاد ما أتحساس بانا بحلفي أبانا بحبرة سب من إريترا أتحساس بازو الله نيتواهدو بتفرسيانا مالتي سب انت تدعيسو ناب قدس قربان انت باقيعو كل نقر سود اخويني يسمعنا مالت ات كله كنفصمو زلنا قال اغزابير زفصمنا يوم حجي ولا خمود كله اواي قريبو انقع قربه متى نبل قريبو كو تقبلوا بحق نبل سلازي اتي تعسان اتي قدس قربانن كم فصمنا غيرناينا زردانا مثلا كم قدسنا غيرناينا نوزو قال املاحكم ايمرنان እግዚአብሔር አምላክ እንድሕር ቅዱስ ቁርባን ጥራይ ኮይና ተድሊ ኮይና መጽሐፍ ቅዱስ አይመድለየን ጣዓሳን ንስሓን ጥራይ ዘልየና እንተኮይኑ መጽሐፍ ቅዱስ አይመድለየን መጽሐፍ ቅዱስ ብሉይ ኪዳን ሪእናየን አክሳዕ ክንምንታይ ገጽ ከም ዘለዎ ክንደይ መጽሐፍቲ ከም ዝሓዘ እዩ ኣብ ሓድሽ ኪዳን ብዙሕ መጽሐፍቲ ዝሓዘ እዩ እዚ ኩሉ ቃሉ እግዚአብሔር እቲ መንገዲ ወይ እቲ ክንገብሮ ዘለና ሓንቲ ጥራይ እንድሕር ኮይና እዚ ኩሉ መጽሐፍ አይመድለየን ነይሩ ማለት እዩ ስለዚህ እምበር بحقي እግዚአብሔር አምላክ ተጣዓሱ ኢሉ እንተ ዘይተጣዓስኩም ኩላትኩም ክትጠፉ ኢኹም ኢልና ስጋይን ደመይን ዘይበልዐ ናይ ዘለዓለም ህይወት የብሉን ኢልና بحقي እዚ ግና ቅድሚ መንፈሳዊ ህይወት ምጅማርና ዝግበር ነገር እዩ ምክንያቱ ሰብ ኣብ ሓጢያት እንተሎ ኩሉ ግዜ እንታይ ማለት እሺ እንድሕር ዘይተጣዓስካ بحاتياتك كل جزء مس እግዚአብሔር ባእሲ ይኻዘለኻ ማለት እዩ እግዚአብሔር ባእሲ خلኻ ድማ መንገድ እግዚአብሔር ክትጅሙር ኣይትኽእልን ኢኻ ስለዚህ በአር ኩሉ ጊዜ ቅድም በኃጢአትና ንበኪ በኃጢአትና ንጣዓስ ናብ ቅዱስ ቁርባን ንቅበል በዚህ ሕድገት ኃጢአት ንረክብ ማለት እዩ
መጽሓፍ ቅዱስ እውን እንታይ ኢልዎ ስጋይን ደመይን ዝበልዖ ሕድገት እዚ ምእንቲ ብዙሕ ሕድገት ሓጢኣት ዝወሃብ ደመይ ስጋይ እንዳበለ ይነግረና ቃል እግዚአብሔር አምላክ ማለት እዩ። ስለዚ እምበኣር ሓጢኣትና ክሕደግ ቅድም ኣለዎ ማለት እዩ። ንኸምኡ እዩ ድማ መጽሓፍ ቅዱስ ስለ ዘይንፈልጦ ዳ እዩ እምበር ኩሉ ኣገባቡ ኣሰራርዑ እግዚአብሔር ኮነ ኢሉ ዝገበሮ እዩ ማለት እዩ። ካብ ብሉይ ኪዳን ክሳብ ሓድሽ ኪዳን ኣልሒዝካ ማለት እዩ። ስለዚ ቅድሚ ናይ ጎይታና ኢየሱስ ክርስቶስ ምጽማቕ ናይ መን ጥምቀት ኣሎ መሲልኩም? ናይ ቅዱስ ዮሐንስ ጥምቀት ኣሎ። ሰብ ካብ ናይ ቅዱስ ዮሐንስ ጥምቀት ናብ ናይ ጎይታና ኢየሱስ ክርስቶስ ጥምቀት ይሳገር ማለት እዩ። እዚ ድማ እንታይ እዩ? ቅድም ሰብ ይነጽህ ድሓር መንፈስ እግዚአብሔር ይቕበል ማለት እዩ። እዚ ድማ እንታይ እዩ? ቅድም ሰብ ሕድገት ሓጢኣት ይወሃቦ እቲ ምስ እግዚአብሔር ዝነበረ ባእሲ ናብ ብዕርቂ ገይሩ ቅድም ይፍጽሞ ሓጢኣቱ ይሕደገሉ ምስ እግዚአብሔር ሰላም ይኸውን። ካብዚ ንኔው ድማ መንፈሳዊ ህይወት ይጅምሮ ማለት እዩ። ስለዚ እምበኣር ሓጢኣት ሰብ ዝተጣዕሰን ቅዱስ ቁርባን ዝተቐበለን እዚ መንፈሳዊ ህይወት ንኽጅምር ኢሉ ዝገብሮ ዳ እምበር መንፈሳዊ ህይወት ናብ መፈጸምቱ ብጽሒዎ ማለት ኣይኮነን። ንባዕሉ እዚ ቃል እዚ እንታይ ይብለና መሲልኩም? በታ ጸባብ ኣፍ ደገ ንምእታው ተጋደሉ፣ ምክንያቱ ብዙሓት ከኣትዉ ክደልዩ እዮም ግና ኣይክኽእሉን እዮም እብለኩም ኣለኹ ይብል። ስለዚ ገፋሕ መንገዲ ላ ኣብ ወንጌል ማቴዎስ ከዓ እንታይ ይብለና? ክልተ ኣፍ ደገ ኣለዋ። እቲ ሓንቲ ገፋሕ መንገዲ ጥፍኣት እያ ኢልዋ ብዙሓት በኣ ከኣትዉ እዮም። እቲ ሓንቲ ግን ጸባብ እያ በዚኣ ህይወቱ መወዳእታ ከዓ ህይወት እያ ይብል እግዚአብሔር። ኣብዚ ናይ ወንጌል ሉቃስ ግን ብፍሉይ ዘቐምጦ ነገር እንተሎ ኣብቲ ኣብ ብዛዕባ ጸባብ ኣፍ ደገ እዩ ዘተኩር ዘሎ ማለት እዩ። ስለምንታይ ኣብ ወንጌል ማቴዎስ ክልቲአን ነጊርና እተን ኣፍ ደገ፣ ስለምንታይ ኣብ ወንጌል ሉቃስ ድማ ኣብቲ ኣብ ጸባብ ኣፍ ደገ በቲ ሓንቲ ጥራይ ይዛረብ ኣሎ ማለት እዩ። ስለዚ ብዛዕባ እዚ ክንዛረብ ተኾይኑ ቀስ ብቀስ እንዳፈታሕናዮ እግዚአብሔር ኣምላኽ በቲ ዝህበና ርድኢትን ጸጋን ነቲ ቃል ኣምላኽ እንዳተረዳእናዮ ክንከይድ ኢና ማለት እዩ። ግን ወንጌል ማቴዎስ ክነብሮ ዘለኒ ወንጌል ከም ዝኾነ፣ ወንጌል ማርቆስ ክነብሮ ዘለኒ ወንጌል ከም ዝኾነ፣ ወንጌል ሉቃስ ክነብሮ ዘለኒ ወንጌል ከም ዝኾነ፣ ብድሕሪኡ ድማ መጨረሻ ናብ ወንጌል ዮሐንስ ይሳገር ማለት እዩ። እዚ ድማ ክነብሮ ዘለኒ ህይወት እዩ ማለት እዩ። ስለዚ እምበኣር ኣብዚኣ ናይ ወንጌል ሉቃስ ምዕራፍ 13 ፍቕዲ 24 እንታይ ትብል? በታ ጸባብ ኣፍ ደገ ንምእታው ተጋደሉ፣ ምክንያቱ ብዙሓት ከኣትዉ ክደልዩ እዮም ግና ኣይክኽእሉን እዮም እብለኩም ኣለኹ ኢልዎ። እዚ ቃል እዚ መዓስ እዩ ዝዛረቦ ዘሎ ጎይታና ኢየሱስ ክርስቶስ? ኣቐዲሞም እንታይ ኢሎም እዮም ሓይዞምዎ ነይሮም ንጎይታና ኢየሱስ ክርስቶስ? ሓደ ሰብኣይ ይብል ከዓ ጎይታይ እቶም ዝድሕኑስ ውሕዳት ድዮም በሎ። እቶም ዝድሕኑስ ውሕዳት ድዮም ኢሉ እዩ ዝሓቶ ዘሎ ማለት እዩ። ስለዚ ጎይታና ኢየሱስ ክርስቶስ ነዚ መልሲ ዝህቦ ዘሎ ማለት እዩ። እቲ ሕቶ እቲኦም ዝድሕኑስ ውሕዳት ድዮም እዩ ዝብሎ ዘሎ። ክርስቶስ ግን ካልእ መልሲ እዩ ዝህቦ ዘሎ። ምክንያቱ ኣብቲ ኸነተኩሮ ዝግባአና ንኸነተኩር ማለት እዩ። ስለዚ ንኸይትጠፍኡ ንኸይንጠፍእ ክንድሕነሉ ንኽእል መንገዲ ጣዕሳን ንስሓን ቅዱስ ቁርባንን እዩ። እዚ ንኸይንጠፍእ እዩ። ክርስቶስ ግን እንታይ ዝብለና ዘሎ? በቲኣ ጸባብ ኣፍ ደገ ንምእታው ተጋደሉ ይብል። በቲኣ ጸባብ ኣፍ ደገ ንምእታው። ስለዚ እምበኣር ጸቢብ ኣፍ ደገ ኣሎ ኣነ ንስኹምን ክንከዶ ዘለና ማለት እዩ። ጸቢብ ኣፍ ደገ ጣዕሳን ንስሓንን ጸቢብ ኣፍ ደገ ኣይኮነን። ቅዱስ ቁርባን ምቕባል ጸቢብ ኣፍ ደገ ኣይኮነን። እዚ ማለት ንጭንቕ ዲና ቅዱስ ቁርባን ንኽንቅበል ንጭንቕን ኢና ንጋደል ዲና ተጋድሎ ኣለዎ ድዩ? ጣዕሳን ንስሓን ተጋድሎ ኣለዎ ድዩ? ዋላ ብሓጢኣትካ እንተበኸኻ እኮ 2-3 መዓልቲ ተወሰደልካ እኮ ማለት እዩ እምበር ናይ ሓንሳእ ተጣዒስካ ብልብኻ በኺኻ ኢኻ ትውዶ ተዘይከይኑ ግን ብሓቂ ብሓጢኣቶም ዋላ ቅዱሳን ክንሪኦም ከለና ህይወቶም ሙሉእ ብጣዕሳ እንዳበኸዮም ዝነብሩ ነይሮም ማለት እዩ። እዚ ግን እቲ መንፈሳዊ ህይወት ጀሚሮም እቲ ናቶም ጣዕሳ ናብ ካልእ ህይወት እዩ ዘሳግሮም። ንሕና ግን እቲ ጣዕሳን ንስሓን ቅዱስ ቁርባንን
በቲ ኣጸባብ ኣብ ደገ ንኽንኣቱ ንኽንጅምር ንኽንክእል ኢና ንቕበሎ ማለት እዩ ስለዚህ እምበኣር ስለምንታይ እዩ እዚኣ ናይ መጨረሻ ቪድዮ ኣትያ ዝነበረት ንወለዲ ናይ ተስፋ ናይ ምጽንናዕ ቃል ዝብል ስለምንታይ ኢና ብዙሕ ፈተነታት ንሓልፍ ስለምንታይ ምክንያቱ እቲ መንገዲ ቀሊል ኣይኮነን እቲ መንገዲ ጸባብ እያ እቲ ኣፍ ደጊኣ ጸባብ እያ እቲ ኣና ብእግዚአብሔር ተብጽሕ መንገዲ ጸባብ እያ ንሳ ድማ ሰባት ኣለው ይብለና ብዙሓት ሰባት ኣለው ንዓኣ ክደልይዋ እዮም ይብሉ ከኣቱ ክደልዮም ግና ኣይክኽእሉን እዮም እብለኩም ኣለኹ ስለምንታይ እዮም ዘይክእሉ ዘለዉ ይደልዩ ኣለዉ ከኣቱ እኮ በቲ ኣጸባብ ኣፍ ደገ ክኸዱ ይደልዩ ኣለዉ በኣ ከኣቱ ይደልዩ ኣለዉ ግን ኣይክእሉን እዮም ይብል እግዚአብሔር ኣምላክ ኩሉ ይኮነን ዝኽእል ማለት እዩ ኩሉ ይኮነን ብጸቢብ ሓሊፉ ብፍጹም እነትን ትዕግስትን ክሳዕ መወዳእታ ምስ እግዚአብሔር ክኸይድ ዝደሊ ሰብ ኩሉ ይኮነን ንኸምኡ እዩ ዘይክእል ማለት እዩ እቲ ዘይኽእሎ ዘሎ ዓቕሚ ስለ ዘይብሉ ኣይኮነን ብፍጹም ኣብ ዓቕሚ ሰብ ተመርኮሰ ኣይኮነን እቲ መንገዲ እቲ ጸባብ ኣፍ ደገ ሰብ ዝኸዳ መንገዲ ኣይኮነትን እኮ ብመሰረቱ ናይ ሰብ መንገዲ ይኮነት ሰብ ዝኸዶ መንገዲ ይኮነን ባዕሉ እግዚአብሔር ተሰኪሙ ዝወዘና መንገዲ እሱ እዩ ዝወዘና ባዕሉ እምበር ኣነ ንስኹምን ክንሓልፎ ኣይንኽእልን ኢና ማለት ስለዚህ እቲ መንገዲ ሰብ ኣይኮነን ምክንያቱ ጽምኢ ዘለዎ ስቃይ ዘለዎ ጥሜት ዘለዎ ድኻም ዘለዎ ጭንቂ ዘለዎ ብኽያት ዘለዎ ድቃስ ምስኣን ዘለዎ ኩሉ ዘለዎ ማለት እዩ ኩሉ ኣራዊት ዘለዎ ኣጋንንቲ ዘለዎ ናይ ሰብ ቃልሲ ዘለዎ ናይ ስድራ ጸገም ዘለዎ ናይ ሕማም ጥዕና ብዝተፈላለየ ናይ ዓለም ነገር ሽግር ዝመልእ ማለት እዩ እቲ መንገዲ ጸቢብ ኢሉ እቲ ኣፍ ደገ ጸባብ ንዓኣ በዚኣ ከኣቱ ዝደልዩ ብዙሓት እዮም ግን ኣይክእሉን እዮም ስለምንታይ መሲልኩም ድልውነት ማለት እዩ መን እዩ ድሉው ዝኾነ ብጸባብ መንገዲ ክኸይድ መወዳእታ ድማ እቲ መንገዲ ናብ ህይወት እያ ክትመርሕ ግን መን እዩ ድሉው ስለዚህ ድልየት ምህላውን ድልውነት ምህላውን በበይኑ ኩሉ ሰብ ቅዱሳን ስፍራ ዝቕመጥዎ ዝነብርዎ ምስኦም ክንከውን ንደሊ ኩሉ ሰብ ዘይደሊ ሰብ የለን ቅዱሳን ዝረኸብዎ መከራ ግን ክንደይ ክረክብ ዝደሊ ማለት እዩ በቲ ኣጸባብ ኣፍ ደገ ክኣቱ ዝደሊ ክንደይ ምእንቲ ክርስቶስ ኢሉ ንፈተነ ድሉ ዝኾነ ክንደይ ሰብ እዩ ምእንቲ እግዚአብሔር ኣምላኽ ኢሉ መስዋዕት ንክኸፍል ድሉ ዝኾነ ሰብ ክንደይ ሰብ እዩ ክንደይ ሎምካ ኩላ ተኣሲራ ዘላ ብፍርሂ ተኣሲራ ኣላ ማለት እዩ ኩላ ካህናት ይኹን ካልእ ኣገልገልታት ይኹን እኮ ብፍርሂ እቲ ሓቂ እኮ ፈልጥዋ ይርእይዋ ኣለዉ ቅድሚኦም እያ ዘላ ምእንቲ ሓቂ ክዛረቡ ዘይክእሉ ግን ስለምንታይ መሲልኩም ክርስቶስ እንታይ ይብላ ኣሎ ኣብዚ ቃሉ እቲ ኣፍ ደገ ጸባብ እያ ብዙሓት በኣ ከኣቱ ክደልዮም ግን ኣይክእሉን እዮም ምክንያቱ እቲ መከራ ኣሎ ወዲ ሰብ ክረኽቦ ዘለዎ በቲ ኣጸባብ ኣፍ ደገ ክትኣቱ ትኾንካ እኮ ንመከራ ድሉው ኢኻ ክትኸውን ዘለካ ንመከራ ድሉው ማለት እዩ ስለዚ ንመከራ ድሉው እንተኾንካ ጥራይ ኢኻ ትኣትዋ ስለዚ ድልውነት ክህልወካ ምስ ዝህልወካ ጥራይ እዩ መንፈሳዊ ህይወት ጀሚረ ተሓጒሰ ዝብል ሰላም ረኺበ ዕረፍቲ ረኺበ ኩሉ ግዜ ሓይሊ ይስምዓኒ ኩሉ ግዜ ንጡፍ እየ ኩሉ ግዜ ዝብል ሰብ እዚ ኣይጀመሮን መንፈሳዊ ህይወት ኣይተጀመረን ምክንያቱ መንፈሳዊ ህይወት ብዘይካ ድኻም ካልእ ኣይፍለጦን እዩ ብዘይካ ድኻም ካልእ የብሉ ብዘይካ ፈተነ ካልእ የብሉ ብዘይካ ጭንቂ ካልእ የብሉ ሰላም ድሓር እዩ ዝመጽእ ድሓር ምስ ተጣሓንካ ማለት እዩ ምስ ተጣሓንካ ምስ ፈረስካ ሽዑ ኢኻ ናይ መንግስተ ሰማያት ናይ መንግስተ ኣምላኽ ናይ መንፈስ ቅዱስ ሰላም ዝወሃበካ ማሕተም መንግስተ ሰማያት ዝወሃበካ ኣብ መወዳእታ ትተሰማቕሮ ሰላም ኣብ መወዳእታ ክሳዕ ኣብኡ ትበጽሕ ግን ብጭንቂ ፍጹም ኢኻ ክትኸውን ዘለካ ብድኻም ፍጹም ብብኽያት ፍጹም እቲ መንገዲ
ብዙሕ ጻዕሪ ዘድልዮ መንገዲ ማለት እዩ መወዳእቶ ከሰናይዶ መወዳእቶ እሞ ሰናይ ጥራይ ዘይኮነ ወላ ንስኻ ከም ሰብ ኮይንካ እውን ኣብ ሕልናኻ ዘይነበረ ሓሳብ ክበፅሖ የኢልካስ ከም ሓሳብ እውን ኣቐሚጥካዮ ዘይፀናሕካ እዩ ዝፀንሐካ ማለት እዩ ስለዚ ሰናይ ጥራይ ኣይኮነን ካብ ንኣምላኽካ ምፍላጥ ንላዕሊ ዝዓቢ ነገር ኣሎ የለን እኮ ነዚ ህይወት እዚ ንኩላህና የብቃዓና እግዚኣብሔር ኣምላኽ ከምቶም ዝፈለጥዎ ክንፈልጦም ከምቶም ናብ ኣምላኽ ዝበፅሑ ክንበፅሕ ከምቶም ምስ እግዚኣብሔር ሓደ ኮይኖም ኣብ ውሽጢ እግዚኣብሔር ኣትዮም ንሶም ድማ ኣብ ውሽጢ እግዚኣብሔር እሶም ኣብ ውሽጢ እግዚአብሔር ድማ ኣብ ውሽጦም ኣትዩ ዘሎ ሰባት بحدنت حدا زغونو مس እግዚአብሔር አምላክ كم كلهم قدوسان أبواتنا نبعل قدس دنجل مريم أدينا كم قدوس أبونا تكلا هيمانوت أبونا كم قدوس يوحنس مطمق كم كلهم بقدس النوم مستمسكر الله أبواتنا ديتاتن زيهم كلهم نأملاهم زموسول يوم مالتي هيوتهم كلهم من ترينا يجن ناي مكره هيوتي مالتي هيوتهم كلهم ترأنا ناي منتا هيوتي ناي مكره سلازم بار مكرا نقبل انت لنا بستفعل علينا فتن انت لنا كل جزء منقد مكرا خمسة الله خنفوت لنا مالتي أب እግዚአብሔር بمهلاوي يزو لكم قل أب እግዚአብሔር بمهلاوي منفساوي هيوت بمجماري أب منفساوي هيوت ناي فصم دخام ناي سجان تلو دخام ناي ጭንቅት ተሎ ፈተነታት በዝሐካን ተሎ መከራታት በዝሐካን ተሎ ኣብቲ ኣብ መንገዲ እግዚአብሔር በምህላውካ ጽቡቕ ኢኻ ትኸይዘላ እግዚአብሔር አምላክ ባዕሉውን ዘረጋግጽ ሐቅ አለው እንዳኸድካ ማለት እቲ መንገዲ እግዚአብሔር አምላክ በመንፈሱ ገይሩ የብርሃልካ ትቃለስ እንተለኻ ኣብ ውግእ ፈተነ እንተለኻ ትዋጋ ከም ዘለኻ ትሪኦ ኢኻ انت تساجيرك هالليخا تساجيرك هم دلها تريها بفولي ديابلوس بفولي من نجار فتنة كانت له إجزابير قال سالكال إجزابير كله تمنجدي كم جمرت ومودعته نإجزابير منجدي تقالس انت لها سخاز يكون كاس إجزابير يزقال سالكال اتقالس ناتيو هدو بولمو أنا أملاكم زخانة رأيو يبل እግዚአብሔር أملاك تقالس وق ناتيو يبل እግዚአብሔር أملاك سلازم بقار اتي أتصباب هيوت الله رياب هيوتنا مالتي اتي أتصباب أفدقه بتا أتصباب أفدقه نمئتاو تقادلو مخنياتو بزحات كأتو خديلي يوم قنا أيكو قولون يوم بلوكم الله يبل سلازي بتي صبيب أفدقه كنأتو ندلي دلوات دينا كندلي نخلينا مصحف قدس بلنا لو بزحات كدلي وايم قنا يقولون يوم بلنا عقلنا سلازي بلنا يوم اتزدخ مسب اتزدخ فطور وكا كخدوي تراي دلونات يكون مخنياتو تمنقد نص يكون أب حيل سب وي أب دخم سب سمركوس أيكون تمنقد فطور أب صقا እግዚአብሔር أملاك سمركوس صقا أملاك يبعلو زلعلنا كم قلعنا نخدو نحنا تمنقد تسكيمي زوزنا እግዚአብሔር حيل እግዚአብሔር كموداتو كمجمرتو كسع موداتو بعلي تسكيمو زخدنا እግዚአብሔር كم تزبلنا مخنياتو تمنقد نيسر مقد كوا سلازي يكون مالتي سلازم بقى أتحساسبنا أتحساسبا مصحف قدس خوني يزقبا حنت قال እግዚአብሔር ወይ حنت تأزاز እግዚአብሔር كم ذهبنا هيوتنا ملو أبتي حنت تأزاز يكوننا عنكليل كنبل مالتي እግዚአብሔር انت زي تتعاسكم كطفئيكم سلازبلنا تعسات راي زلو خوينو سمعنا تخوينو نقاقينا زلنا እግዚአብሔር ስጋይን ደመይን ተዘይበላዕኩም ናይ ዘላለም ህይወት የብልኩም ስለዝበለና በሙሉ መጽሐፍ ቅዱስ ንሱ ኮይኑ ፍርዳና የብሉም አይኮን
ስለዚህ መጽሐፍ ቅዱስ ብዙሕ ትእዛዝ ዝሓዘ እዩ ብዙሕ ነገር ዘለዎ እዩ ምክንያቱ እቲ መንገዲ ነዊሕ ስለ ዝኾነ እዩ እስኩም ንለኹም እቲ ኣነ ንስኹምን ክንከዶ ዘለና መገዲ ነዊሕ ስለ ዝኾነ ንኸምኡ እቲ መጽሓፍ ቅዱስ ብዙሕ ገጽ ዘለዎ ብዙሕ ጥቕስታት ዘለዎ ምክንያቱ ኣብቲ መንገዲ ክፍጽሞ ዘለኒ ብዙሕ ነገራት ስለ ዘሎ እዩ ንኸምኡ እዮም ድማ ገሊኦም ከኣትዉ እንዳደለዩ በቲ ኣጸባብ መንገዲ ዘይክእሉ ዘለዉ ማለት እዩ ምክንያቱ ብዙሕ ሕገታት ክገብሩ ኣይደልን እዮም ብዙሕ መስዋዕቲ ክስውኡ ኣይደልን እዮም ኣነ ኻባይ ጀሚርካ እውን ብዘይ ቀልዓለም ፈተነ ጸልአዮ ኣይኮንኩን ግን ኣብቲ ፈተነ ማራ ስለ ዝዳኸም ምስ ኣምላኸይ ኣብ ምብኣስ ስለ ዝኣቱ በቃ ምስ ኣምላኸይ ንኸይበኣስ ኢለ ፈተነ በቃ ይትረፈኒ ዝበልኩሉ ንኣምላኽ ኣሎ ይትረፈኒ ካብ ድሕጂ ንኔው ይኣኽለካ ዋላ ካብዚ ንላዕሊ እውን ክትበኒ ዝኾነ ጸጋ ኣይደልን እየ ዝበልኩሉ ሰዓት ብዙሕ እዩ ማለት ክፍተን ስለ ዘይደለኹ ዘይኮነስ ተዓቕምታት ውሒድኒ ማለት ግን ክርስቶስ እንታይ ይብል መሲልኩም ብጸጋ በቲ ሓይሊ ዝህበኒ ብክርስቶስ ኩሉ ይኽእሎ እየ ይብል ብዘይ በኣይ ከዓ ሓንቲ እኳ ክትገብሩ ኣይትኽእሉን ኢኹም ይብል ቃል እግዚአብሔር በቲ ካብ ክርስቶስ ዝወፅእ ሓይሊ ንኹሉ ይኽእሎ እየ ስለዚ ኣባይ ዘይኮነ በቲ ካብ ክርስቶስ ዝቕበሎ ዘለኹ ሓይሊ ንሱ እዩ ዘኸይደኒ መሊሱ ድማ እግዚአብሔር ብዘይ በኣይ ዋላ ሓንቲ እኳ ክትገብሩ ኣይትኽእሉን እዮም ኣነ ንስኹም ከምዚኣ ኮፍ ኢለያ ዘለኹ መንበር እንተዘይንቀሳቐስኩ ኣትንቀሳቐስ እያ እዚ ትጥቀመሉ ዘለኹ ጠረጴዛ እንተዘይንቀሳቐስኩ ኣነ ይንቀሳቐስ ከምኡ ኢና ኣነ ንስኹም ዋላ ክንንቀሳቐስ እኮ ጸጋን ሓይልን እግዚአብሔር እዩ ዘድልየና ስለዚ ጸጋ እዩ ጸጋ እግዚአብሔር ኣምላኽ ካባይን ካባኸምን ዝድለ ዘሎ ድልየትን ድልውነትን እዚአን ክልተ ድልየትን ድልውነትን እግዚአብሔር ብዓቢ ጸጋ ክኸበኒ ዓቢ ጸጋ ከውርሰኒ ዝደሊ እንተኾይነ ዓቢ መስዋዕቲ ከዓ ክኸፍል ግድን በቲ ኣጸባብ ኣፍ ደገ ክኣቱ ግድን ክፍተን ግድን መከራ ክጸግብ ግድን ሐዋርያት መከራ ዘይጸገበ ሐዋርያ ኣሎ ዶ የለን ኣብ ብሉይ ኪዳን ከ መከራ ዘይጸገቡ ነቢያት ኣለዉ ድዮም የለዉ ምክንያቱ እቲ ኣፍ ደገ ጸባብ እቲ ኣፍ ደገ ጸባብ ብዙሓት በኣ ክኣቱ ክደል እዮም ግን ኣይክእሉን እዮም ምክንያቱ ድልዋት ኣይኮኑን ነቲ መስዋዕቲ ክኸፍሉ ድልዋት ኣይኮኑን ድልዋት ስለ ዘይኮኑ ድልውነት ስለ ዘይብሎም ድልየት ስለ ዘይብሎም ኣይኮኑን ዋላ ድልውነት ሃሊካ እግዚአብሔር ኣሰጊምካ እግዚአብሔር ምንታይ ኮሜትካ ምንታኻ ዘይክእሎ እንታይ እዩ ንዓኻ ዘይከፍሎ መስዋዕቲ እንታይ እዩ ዝብል ሰብ ጥራይ ዘይኮነ ብሓቂ ዝብለኩም ክርስቲያን ኮይኑ እኮ ሰብ ገሊኡ ኮኑ እግዚአብሔር ኣምላኽ ኣበይ ለመስቀለይ ይብሎ እዩ ከምኡ ዝበልዎ ሰባት ኣለዉ እግዚአብሔር እንታይ ዓይነ ህይወት ከም ኣብ ሓደረይ ኣለኹ ሰላም ነብር ኣለኹ ከመይ ዝበለ ስራሕ ሂብካኒ ትምህርቲ ሂብካኒ ኩሉ ሂብካኒ ግን ኣበየሎ መስቀለይ ትንስኻ ዝተሰከምካዮ መስቀል ኣበየሎ ኢሎም ዝሓተትዎ ንእግዚአብሔር ኮ ሰባት ኣለዉ እዩ ምክንያቱ ንኣምላኾም ክመስሉ ስለ ዝደለዩ እቲ መንገዲ መስቀል ብዘይ መስቀል ክርስቲያን ክትበሃል ስለ ዘይከኣል ብዘይ መስቀል ኣብ ክሳድና ንገብሮ ዘይኮነስ መስቀል ተሰኪምና ንኸይድ ንሕና ኢና መስቀል ኣብ ክሳድና ንገብሮ ክርስቶስ ግን መስቀል ኣብ ክሳድኩም ግበርዎ ይኮነን ኢሉ መስቀልኩም ተሰኪምኩም ደድሕረይ ሰዓቡኒ ኢሉ መስቀል ኣብ ክሳድካ ምግባር ጽቡቕ እዩ መስቀል ክርስቶስ ተሰኪምካ ደድሕሪ ዘይትኸይድ ተኾንካ ግን ትርጉም የብሉ
ምክንያቱ ክርስቶስ መስቀልኩም ተሰኪምኩም ደድሕረይ ሰዓቡኒ ይዝብል ድሕረ እኺልካ ከዓ መስቀል በዚሕካ ናይ መጨረሻ በዚሕካ እግዚአብሔር በቃ እዚ ተዓውማ ይበሎ ሽግር ዘለዎ ይኮን እግዚአብሔር ኣነ እቲ ኾዶ ዝኽእል መንገዲ ከይደ በቃ እቲ ክጽመሞ ዝኽእል ተጸሚመ እዩ እግዚአብሔር ዘይሰምዓሉ ሰዓት ውን ኣሎ ከምኡ እንዳበልካይ ማለት እዩ ወዲኤ ኣኺለ ንስኻ ወዲኤ ትብል እግዚአብሔር ግን ትሳገሮ ከም ዘለኻ ግን ይርኢ ኣሎ ንስኻ በቃ ይኣኽለኒ እግዚአብሔር ትብሎ እግዚአብሔር ግን ትሳገር ከም ዘለኻ ከዓ ይርኢ ኣሎ ስንኸም እዩ ትም ዝብል ኣጆና ንኸም እዩ ትም ዝብል እግዚአብሔር ኣምላኽ ምክንያቱ ንእሽተይ ተሪፍዎ ኣሎ ክሳገር ቀሪቡ ኣሎ ዝወደይ ቀሪባ ኣላ ዛጓለ እዩ ዝብል ዘሎ ኣምላኽ ወዲኤ ግደፈኒ የብለይን ሕጂ ትብል እግዚአብሔር ትም ይብል ምክንያቱ ዝገብሮ ዘሎ ፈልጥ ኣሎ እግዚአብሔር ኣምላኽ እቲ ኣነ ክሪኦ ዘጨንቀኒ ዘሎ እግዚአብሔር ይሪኦ ኣሎ ማለት ሰናይ ነገር ኣሎ ትም ይብል እግዚአብሔር ንሕና ንጭነቕ እግዚአብሔር ኣይከኣልኩን ንብል እግዚአብሔር ግን ኣጆኻ ዝወደይ ኣጆኹ ዝጓለ ኣጆኺ ከሳግረከ እስከ ኣብዚኣ እመነኒ ኣብዚኣ ክትኣምነኒ እየ ዝደሊ ዘለኹ ምእንቲ ክትሳገር ኣብዚኣ ናይ ሕጂ ኢኻ ክትዕገስ ዘለካ ዘለኹ ምእንቲ ክትሳገር ይብል እግዚአብሔር ንእሽተይ ኣተሪፈትካ ዘላ ንክትሳገር ምእንቲ እዚኣ ምስ ተሳገርካያ ክትሕጎስ ኢኻ ሽዑ ዕረፍቲ ክዋሃበካ እዩ ሰብ ዘይፈልጦ ነገር ክዋሃበካ እዩ ሽዑ ንስኻ ጥራይ ትፈልጦ መና ክትበልዕ ኢኻ ናይ ሰማይ መና ክትበልዕ ኢኻ ኣገልገልቲ ቤተ ክርስቲያን ኣካይዳና ኩላና ንመርምር እሞ ኣቦታተይ ጳጳሳት ኣቦታተይ ካህናት ኣቦታተይ በቲ ኣጸባብ ኣፍ ደገ ዲና ኣቲና ዘለና በቲ ኣጸባብ ኣፍ ደገ በቲ ኣጸባብ ኣፍ ደገ ኣቲና ዶ ኣገልገልቲ ቤተ ክርስቲያን ኩላትኩም በቲ ኣጸባብ ኣፍ ደገ ኣቲኹም በቲኣ ብዙሓት ከኣትዉ ክደልዩ እዮም በኣ ግን ኣይክእልዋን እዮም ካብቲኦም ኣይክእልዋን እዮም ንባሃለና ዘለና ዲና ወይስ ካብቲኦም ውሕዳት ዝኣተዉ ኢና በቲ ኣጸባብ ኣፍ ደገ ኣበይ ኮን ኢና ንርከብ ማለት እዩ ወፃኢ እቲ ኣጸባብ ኣፍ ደገ ዲና ዘለና ወይስ ኣቲና ኣለና ኣብቲ ኣጸባብ ደገ ክንደይና ከሰጊምና ዘለና ካብቲ ኣጸባብ ኣፍ ደገ ትበሃል ዘላ ምስ ኣተኸያሲ ኣብኣስ ክንደይ ሰጊምካ ማለት እዩ ኣብቲ ብዙሕ ዕሾኽ ዘለዎ መንገዲስ ክንደይ ኢኻ ሰጊምካ ክንደይ ሰጊምና እቲ ዝገርም ነገር ሓደ ነገር ብጣዕሚ ዝገርም ነገር ኣሎ ንሱ ድማ ህይወትና ኣብ ወደሳ ኢና ነሕልፎ ማለት ቅዱሳን ስለ ዝኾኑ ንውድሶም ንቅድሰሎም ንዝምረሎም እቲ ቀንዲ ዕዮኦም ትሕዝቶኦም ረሲዕና ማለት እዩ ክርስቶስ ድማ ናይ ስቕለቱ ነብዕል ንዝክሮ ናይ ትንሳኤኡ ነብዕል ንዝክሮ ናይ ዕርገቱ ነብዕል ንዝክሮ ኣብዚ ነገር ግን ወላ ሓንቲ ኢድ ዘይብልና ኣነ ንስኹም ሕማማት ክርስቶስ ንዝክር ኣብዚ ኢድ ዘይብልና ከም በዓል ንዝክሮ ተስካር ንገብር ወላ ሓንቲ ግን ዘይብልና ቅዱሳን ከ ንውድስ ነመዝግን እግዚአብሔር ቅዱሳን ዘምፃልና ዘሎ እኮ እቲ መንገዲ ቅድስና ንክንከዶ እዩ መገዲ ህይወት ክንከዶ እዩ እግዚአብሔር ባዕሉ መፅኡ እቲ መንገዲ ነቢሩ ኣርኢና እዩ
صحيفو خاو أمسحفو خا قديفلنا خيدي بزحات قدسان دما أمسئلنا يو زيهم كأرأيوهم يلنا بعلو خريستوس انتاي دم كمتي أنا زغور كون خد غورو أبنت حد يقولكم على خو دما يبلنا كمتي أنا زر أخوكم كومو نخد غورو أبنت حد يقولكم على يبلك على أملا كريستوس غريفلنا زولا أبنت جن بتيات سبب أبدجة تأتونا دأمبر بجفح برحيب أبدجة يكونن أبدجة يكونن أنا نسخمن أبتي جفح أبدجة نركب انتلنا من قد كريستوس نسايكونت سلازم بقى إجزابير أملا كتعاس يحجوس هذا هو سماعت كوا يحجوس الله يلوه نحدا حتى كتعاس كله أب سماعت كوا حجوس الله سلمنتاي قنع أجاباب سلز جبري صبوا أجمامرا جميرو سلز الله يسبز فتصوم الناس سلز بتصح يكون إنه صبوا مغنياتو سب كجمر كلكم بهم يجمر تتعاسك بحطياتك تبكي قدس قربان تقبل مالتي إذا جنا يكون أنت علامة تخرصوص دليلنا زدليل زل علامة إذا يكون نزت رايك نجبر أيكون نجزابير زل زلو إزي قدمي مفساوي هيوت مجمرنا ويدي ما أبت مجمرتان بقول لها مجمرتان أجر كنت جبرو زل لك مفساوي هيوت إيو مالتي مجمرتان أجر مخنياتو قدم حتى كحدا قال له قال دما مسك زابير عرق بمقبارك نتمنى قد كتكيت ببن لايكا وسانه وسينكا مالتي مغزابير بغبر تريو الله مالتي ግን ገፊሕ ኣፍ ደገን ጸቢብ ኣፍ ደገን ከም ዘሎ ብገፊሕ ኣፍ ደገ ዝኣቱ ቁጽሩ የብሎምን ኢልዎም በቲ ኣጸባብ ኣፍ ደገ ድማ ከኣቱ ዝደልዩ ብዙሓት እውን ኢልዎም ግና ዝኽእሉ ውሕዳት እዮም እቲኦም ዘይክእሉ ይበዝሑ ማለት እዩ ስለዚ ሎሚ ኣብ ቤተ ክርስቲያንና ኩላህና እንድሕር ተጣዒስና ብሓጢኣትና ኩላህና ቅዱስ ቁርባን እንድሕር ተቐቢልና ወዲኡ ማለት እዩ ዝኾነ እቲ መምህር ዝምህረና እኮ ካልእ ትምህርቲ የለን ምክንያቱ ኩሉ ዝምህር ኣብ ቤተ ክርስቲያን ሎሚ ኩሉ ብዛዕባ እዚኣ እዩ ብዛዕባ ተጣዓስ ብዛዕባ ቅዱስ ቁርባን ቆረብ ማለት ካልእ የለን ካልእ ትምህርቲ የብልናን ማለት እዩ ኩሉ ቤተ ክርስቲያን ዘሎ ዝቆርብ እንተዝኸውን እንታይ ኢና ክንምህር ማለት የብልናን ማለት እዩ ንምህሮ ትምህርቲ የለን ማለት እኮ መጽሐፍ ቅዱስ ግን ገጅፍ እዩ ብዛዕባኡ ጥራይ ኣይኮነን ዝዛረብ እቲኦም ንፍተን ዘለና ሕጂ እውን ዕላማ እግዚአብሔር ምፍላጥ ጽቡቕ እዩ ኩሉ ግዜ ኣብ ፈተነ ማለት ኣብ እግዚአብሔር ምስ እግዚአብሔር ከለኻ ትፍተን እንተለኻ ብጸጋ ተዓቢ ከም ዘለኻ ፍለጥ ምስ እግዚአብሔር ከለኻ እንዳጸለኻ እንዳጾምካ ቤት እግዚአብሔር እንዳመጸኻ እንዳተጣዓስካ እንዳቆረብካ ትኸይድ እንተለኻ እሞ ከዓ ትፍተን እንደለኻ ዝተፈላለዩ ፈተነታት ብጸጋ ተዓቢ ከም ዘለኻ ምፍላጥ የድሊ ብጸጋ ተዓቢ ከም ዘለኻ ምፍላጥ የድሊ ማለት እዩ ስለተቃሉ እግዚአብሔር አምላክ ዝኸበረን ዝተመዝገነን ይኹን ናይ ሎም ዓንቲ ትምህርቲ ብዝኸኣክል ክሳዓት እያ ትመዘላ ቪድዮ ግን እዚኣ ሕቶ ንነፍስና ክንሓታ ጽቡቕ እዩ ኩላና ማለት እዩ ክርስቶስ በታ ጸባብ ኣፍ ደገ ንምእታው ተጋደሉ እዩ ዝብል ዘሎ ተጋደሉ ገድሊ ከመይ ንፈልጦ ኢና ተጋደሉ ተቃለሱ ማለት እዩ ተጋደሉ ምክንያቱ ብዙሓት ከኣትዉ ክደልዩ እዮም ግና ኣይክኽእሉን እዮም እብለኩም ኣሎ
أتينا لنا أي لنا أبي لنا نفسنا خنحتت بذي أترص زيا نذي أخ قد فلكم أتتقصي أب وانجيل لوقاس معراف 13 فقد 24 تنزلوا كفقد 20 كل تنزلوا أتحسكم كتنبوا تقولوا أبزي أخلنا بسم الله والولد والمنفس القدوس هذا أملاك أمين في سماء تنبر ربنا اسمك يقدس من قصات مساء فقارك خمتي في سماء كوننا مدريخون نعلت انجرنا لومي هبنا نحنا نزبدلنا بدلهم كم زحرقنا لهم بدلنا حرقلنا كافكو فارحنا برافتنا يتونا من قصن حيلين كبرن نزل عالمنا تقيمو أمين وغزتنا مريم ني قدوس جبريل ملاك سلامتا سلام لك بحلنا كدنجليخي بسكافون دنجليخي أدى إغزابير صابو سلام لك نسخي كابلنا نسبرغتي خفرك رسخي يسوس كريستوس برخي أوم لتسقى إغزابير مساقي وفسيت دسي بلكي حتياتنا من تغسر لنا حمام كل من تغفوسنا فور ودخي يسوس كريستوس من زانا محرد لمننا آمين سلام إغزابير حجون مساقام يكون بسلام الرغبنا